ኣነኸዓ ኢደይን ጥበበይን ከመይ ደይር ኢላ ንስኹም ከዓ ዕድሚኣ ኽቢርኩም ሓያል ስምዒት ነጐደ ውሽጥና ምሰይ ብፍቕሪ ክትመለስ እንደገና ዓይኑ ምስ በይኑ እዩ የብሉን መዘና ኩል ሒላ ፍሽኽታ ኣስዒባ ተሳነ ሸራይ ወጣቂትስኪ ንፍናን ኣብ ዩቲብ ፍናን ኣብ ኢልኩም ተኣትኹም ብዙሕ ኣዘናግዓይ ዝኾነ መደባት ክትርኢ ትኽእሉ ኢኹም። ናይዚ መደብ እዚ ቀንዲ ደጋፊ ሓጋዝ ኣሱ እዩ። ንፍናን ኣብ ዩቲብ እስኪ ጣቂዒት ኣብ ዝበለ ጣቂዒት ሰተ በፂሓላ ክንደይ ሸውዓተን ሸሞንተ በፂሓላ ሸሞንተ እስካዕ ንዛ ክደሉ ማታ ዓሰርተ ከውፅዋ እያ ሸሞንተ ዝንግይፅበለኹ ክትመፅ ብበዓቲ ናይ ልበይ ክዝርዝር ብበሓቲ ይደለኹ ልበይ ብሳኺ ይፅበለኹ ኣይትሕዘና ትብሉ ስታድ እዩ እዋይ እዚ ናተይ ዕሽር ኣይኮነን ዕሽሪን እዩ ኣማሲው ከመይ ገይረ ክነግራ ኣማሲው ኣየ ቱቢለ ወትየላ ኣብተ ናተየ ሰበየ ናተየ ኣብተ መለየ መለየ ናተየ ኣብተ ናተየ ሰበየ ናተየ ኣብተ መለየ ኣባት ተተልየ እዚ ሽዑስ ደይበልዓኸያ ኢሎሞስ ረቢዒ ነይሩ ኣነ ፀሚየ ነረ ሽዑ ሎሚ ንኣቱ ፅባሕ ይንኣቱ ኢለን ኣይንኣቱን ኢና ኢለን ጠቃዒት ውሒድዎ ፈጣን ነርክ እንተብልታስ ረቡዑን ዓረብ ናይ ጠቡብኒ ነይሩ እዞም ሙሉእ ምሸት ደቂምና ከይበሉ ዝተፈላለየ ቅዲ ስራሓት ናይ ሩሜላ ሓበሻ ገይሮም ከርእዩና ዘምሰዩ ኣሕዋትና ምዝብዛ ንእሽተይ ድናዕሙ ናስቲ
እዚ ከዓ ወዱ ንሳሙኤል ተኽለ ነዚ መደብ ዝተዳልደላ ሩሜላ ሓበሻይ ሃይ ይብሎ ይቐኒልና እሱ እውን ሓንቲ ሸው ትገብር እስኪ በፂሕካ ምፃብት እያ ጣቀይት እስኪ ስድራይ ተረኣየን ሞ ንስድራ ሳሙኤል ተኽለ ስካብ ዝበለት ኣቕዒት ሕራይ ኣነን እዛ ሓፍተይን ዊንታ መኮንን ከዓ ሓደ ነገር ተባሂልና ነዚ መደብ እዚ ክንመርሖም ሲና እሞ ሓንቲ ውድድር ኣዳሊና ባዕልና ሳ ከም ወዲ ኮይና ሸው ክትገብር ኣነ ከዓ ከም ጓል እሞ ፍርድ ናባኹም መን ዕወት ከመይ ይወፀኪ ይዋፀኒ በቃ በሉ ይዋፀኒ ትብል ኣላ ዞ ዓለ ኸ እንታ ትብሉ ዓወት ትብሉ ኸ ውንቲኣ ትብል ዮ ተለክ ብዚኣ ኣነ ኸማን ካብ ናት ዝፍለ ኣይኮነን ቅብሪል ከይመስለኪ ፀገመይ ንዓኺ ምስ ኣን ሕማመይ ራይ ሳሙኤል ተኽለ ናብ መድረክሳሙኤል ተኽለ ናብ መድረክ ሳሙኤል ተኽለ ናብ መድረኽ እዞም ትርእዎም ዘለኹም መንእሰያት ከም ኩሉ ኣብዚ ደሎ ስደት ከየሸገሮም ከይሕምቖም ነቲ ዘለዎም ሞያ ፅዒሮም ክዕብዩ ከይደቀሱ ዝሓድሩ ዘለዉ ኣሕዋትና እዩ ናይ ኩሉ ኣብነት እዮም ከዓ ደጊመስ ክሕብ ዝበለት ኣቕዒት ሃየ ንኽድ 45 በፂሓላ ሞክንቦ ኣቤት በርሓ በዚ ኣሎ በዚ 45 ሽምካ ስካበን ሽምካ ፊልሞን ካናዳ 5000 ኢልና ኣሎ ጣቕዒት እስኪ ጣቕዒት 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 ነዚ ቆልዓ ንፀብኡ ንመግቡ እስኪ ደንጉፁ 10 ነብፅሓያ መስኪናይ 9 በፂሓላ ነዚ ክንብል እስ 10 ንግበራ 9 በፂሓላ መበገሲት ናይዛ ክዳን 45 ሓሳብ ሞ ተረኣየ ነዘናዋል ቀንዲ ቀንዲ ጎበፃ ተረእዩ ተባዕታዩ ተቢዕዩ ረኣዮ ቀንዲ ዘናዋልድ ቀንዲ ዘናዋልድ ኣፍልብኻ ሞ ግትራ ብሎ መበገሲት ናይዘያ 45 ተማወቱ ድወይ መን ይኹም ኢሉ ሓሙሽተ ዝበለ ፊል ሓወይ ረኺብካ ይትስኣን ብሓሙሽተ ሽሕ ወሲድዎ ኣሎ እስኪ ጣቕዒት ጣቕዒት ሸር ጌርኩም ኣዋፂኹም ትብለኩም ኣላ ይቐኒልና ፊልሞን ተዓዊትላ ኣሎ ቅፅል ሕር ቀፅል ይብል 15 ኣኽለንን እዩ ቐፅል ይብል ኣሎ 15 ንዕኹ ትብሉ እስኪ 20 ግበርዋ 15 ሞናሃቦም ኣላውነ 15 ኣስመራ ላውንጭ ይበሃል ዋንኡ ከማና ኤርትራዊ ሓውና ሃኒ ነዚ ኩሉ ከምዚ ኢልና ደሚቕና ፀቢቕና ማዕሪግና ተኣኪብና ክነርሲ ዝገበሮ ምስጋና ይብፀሓዮ ንሃና ሓውና ኣብዛ ላዕሊ ኣሎ ክንዲ እምባ ኢድኸውን ረኣይዎ ኣብ እምባ ተሰቂሉ ጣቕዒት እስኪ ሞራል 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 ሃና ሓወይ ነዘን ኩለን ደቂ ኣንስትዮ ኣፀቢቓተን ኣማዕሪጋተን ብሜክኣፕ ዘምሴት
ميرسي تخلى تبهال كم نفسي كنت انتم ويا اخو تصبغ معاتي دغغي عند تخون راي واسكع بس ولا تاغيس كن ميرسي زندك نسيو زغونه ميك اب مستدلي ادراش اخ نبكنينا زغونه غزي مطيخن كسرحات قلايخن يغني لنا ميرسي حفتنا